سلام فتوات كبرات تخلت كمية تنعت أبزر لهم سلامنا تمنغو أبنا لهم أتمرنا نازعلتنا غارز بلنا ميربات حزنا خمسين لنا بحارقوينا كبرينا سناي مكتت علي راشا بريزيدنتن أمريكا بريزيدنتن نناي إيرترا حزبن منغستن نكو عب تحكم نبعلنا صنف أبناء إيرترا كل ما يدحر مأتاهم بحيل بحر إيرترا أب تحت قيد كم زاءتون أبلات مبل سلاسان شمونتن زوريا هاجراوي أجلجلوت إيرتراونت زحبن من النت بزبل تيما لومي عصر تحد حملة تمرغام مسانادوهم لعل مسقانا أجنع حدش حبريتا تناك بزحكم كل جزي سبسكرايب لايك مقاري ترسعو نام كان زرزراتن كسركم سناي مكتتال زرزر زينا أبسوان عمت بملاتان عصر تخلت كفل أكاديمية وتمرتي كمون قبوة تهدرون بوليتيكاون سلطنتات كأسمو زتنحو أبلات مبل سلاسان شمونتن زوريا هاجراوي أجلجلوت إيرتراونت زحبن من النت بزبل تيما لومي عصر تحد حملة تمرغام أبتي بريزيدنت سياسة فوركي كمون مينسترات زركبوهم لعلوات سبب سلطان منغستن جنبارن عليت تمهارون عدومات زترخبول سنسرعت أزاز ماكل سلطان هاجراوي أجلجلوت كونيل دبساي قداب زغربت أتصاب أبالا سلاسان شمونتن زوريا كاب شدشيل زوباتاتن تشعتين بهيراتن زموت مخانن بمتكاس كاب ورحنا حساك لتشن عسران حمشن كساورح مقابيت كلتشن عسران شدشن نعسر تخلت كفل أكاديمية وتمهرتي كاب ميازيا كلتشن عسران شدشن كساب علتا بمرقتهم دما زتمدب لهم وتهدراوي تعليم ببقعات كم زازمو قلتهم أتقال لوتي سلطنا مبل سلاسان شمونتن زوريا سبعان كلتنت بسلسة مئتاويت مخانو زتغسى كونيل دبساي سلطنتي أطري موزلون نايسرح بهالن ديسيبلينن كعقبون كمعبلون مأنتي قبوب مكتتالن متمعن كيف اليوم بملباو نقول لهم أبالات معسكر سوان نايسرح مشارختن مزقانا أغربون بريزيدنت سياسة فوركي أبزس معمدرة سلات مساتي كاسكاس المورالز من سنادو نتمرقتي ولدي عليتي ممهران يوهانا دحر ببال تمرقتي وتسيد فتناتات بزي قدس أكاديمية وقعزو بزحية لدرخيت كوت أنسلة زلوو قدام النتاتو من أتكرو من عينتاو فلتت أمد اللابن بزي سلك سراح تمكرون مهازنتن أفراينت فلتتهم أم معباي كخون قبو كم زخونه قليتهم بريزيدنت سياسة صعبو تمرقتي تبوكسوتاتهم أبناي نبسهم متعبت كمون أبقسانتن رهوان بيتسبن هاجر الزهلو عزوز أبركتهم مجنزاب كبير حلنا وحلفنت كم زسكن بمتكاس سدرا بيتسب مينستر تمرتن بفوليا بأكاديمية وقعزوز زقباء مكتتالن دقفن كقبرو أزخاخيرهم ببولكات زقامو تبرقتي بباند مرشان ناي كبر سلامتان تسنيوم نزغاسمو سلطنات زنصبارق بزتفلالي قرصتات زسمره معروب وتهدراو سلفي أقربام أبتب سنة بباوي مسنادو تازم عرقة سنسرعات أبو تهدراو سلفي جمتا تقسي أكلاوي بقعات سلتاوي تبابات كمون سنة مقبار تقبلتان زرعيو أزستي عليتي أهادوتاتن سلطنتن شلمات تعديلوم أموداتا تمرقتي حدر سماتات كم ذا تكبرو بك على محلا أرغل تصوم خبركن تمرقتي سلاسان شمونتن زوريا ولدن ممهرانن عليتن يوحنا قدمين أبزا حصار ملغتي سغاري سلاتي مساتي قسقاسي درعي مورال مسانادوهم لعل مسقانا أغنع إذا عززتي محلاتكم تأوجوا العلاف أقداسيت مدرخ أبهيوتكم يا وصيت فتناتات بزي قدس أكاديمياوي قعزو بزحية لدرخيت قتل سلزلوو قدام نتاتكم أتكرهكم عينتاوي فلتت أمد اللابن بزي سلكي سراحن تمكرون مهازنتن أفراينت فلتتكم أم معباي كخون قبوي تبقصوتاتكم أبناء نفسكم مسعي عبيتن أبقسانتن رهوان بيتسبن هاجرن ذهلو عزوز أبركتو مجنزاب كبيت حلناوي حلفنت دسكمي سدران
ቤተሰብን ሚኒስትሪ ትምህርትን ብፍሉይ ኣብ ኣካደምያዊ ጉዕዞኹም ዝግባእ ምክትታልን ደገፍን ክገብሩ ከዓ ምዝኽኻር ዘየድልዮ ግድነት እዩ ኣብ እተካይድዎ ዘይሕለል ትግሃት ዓወት ክትጎናፀፉ ስድራን ሕብረተሰብን መምህራንን ኣሌይትን እውን ኣብ ዝህብዎ ደገፍ ኣሳልጦን ሰናይ ምንዮትን ዝኽሪ ሓበን ንሰማዕታትና ዓወትና ክፋሽ مستو بعلنا صرنا سلسلة تحازة ناي إرترا دبلوماسي كما يغير كم زلوا بالصوصنا مالكعو كوس خلو يتبعوا بار كردو ومن انتان تقرينيا تسمع راح تكون استمحارنيا سمعوا ترجموا السمعوا مونيتر كابز كبروا تلفزيون تابعات حدث لزقنا دبيت انا قد محزقهم بهال سميعي فلتن ناي امريكا بريزيدنت منغستي إرتراوي نشعبيا وعدس ولكم وعد صحكم نبعلنا صنتكم إلو ومزبل بناتي هيوت زمن أيراهم نمجمر يكزي دونالد ترامبن بوتينن لي إخوم زبل نا إثيوبيا ميدياتات بعلن ينزوز أوزلو حزباي زوي سلازي راشا بريزيدنتن أمريكا بريزيدنتن ناي إرترا حزبن منغستن እንኳ ዓብ ፀሓኩም ንባዕልና ፅነትኩም ዝብል መልእኽቲ ከም ዝለኣኹ ተፈሊጡሎ ዝብል ተዓንተ ወይ ዘለዓልክዎ ሚድያ ባዕሉ ኣውፅዎ ኣሎ ሕዚ እዚ ጥራሕ ኣይኮነን ልክዕ ከምቲ ናይ ኣሜሪካ እውን ሰላም ገይሮም ናይ ልምዓትን ናይ ካልኦትን ርክባት እናገበሩ ክኸዱ እንድሕር ክኢሎም ኤርትራውያን ናይ ኤርትራ መንግስቲ ንሱ እንተኽኢሉ ንራሻን ንቻይናን ነዘን ብዙ ሓደ ገፅ ዝኒዋ ክልቲኦም ራይት ኤን ሌፍት እዮም رايت اند ليفت حيزهم كخودن دحر كيلهم اما اخل كوينومس نخلتي بالانس قبر زغلنا دبلوماس مسرح كسرح انتخيلهم انتخيلو منغست إرترا زي مدنا قيقال نيسا زي مدنا قيقال الحزب ايضا اذا قلت لك بخالي قيد زغل سيلا قنصل تزغونت كند عين مرفي تقول مئتوي تزلاتنا بوليتيكا نو هاو زلوو عقرقر كبل نبوري اكسبكت نغوري اذا كل عامت وديو زنبره دبلوماسي ناي إرترا تلاعيلو ولا أبي حمد يستقوم ونخالي يستقوم زي قدس عرم تتقيمهم لنديم سو هزبون مدفع زعمونه هزبون خطف تتقيم اللومي نسوم جن استقول لفا دبلوماسي نمفتحهم تتقيمهم ازي زي من نقي قال واغاز خفلنا له كوينات رقيص حلفوا على انتقونه مالت سلازي زيهم حالفو ናይ ኣሜሪካን ናይ ራሽያን ፕሬዚዳንታት እንኳ ዓብ ፀሓኩም ኢሎሞም ክበሃል ከሎ ንኢትዮጵያ ዲፕሎማሲ ናይ ኢትዮጵያ እናተቐበረ ይኸድ ከም ዘሎ ዲፕሎማሲ ናይ ኤርትራ ሓፍ እንዳበለ ይኸይድ ከም ዘሎ ይርአ ኣሎ ንሕና ኣፍታ ፅሙዶ ስካዕ ዘለና ሕዚ ዲፕሎማሲ ናይ ኤርትራ ሓፍ ኢሉ ክንሪኦ ናይ ግድን እዩ እዚ ማለት ንዓና እውን ስለ ዘድልየና ማለት ቀይ ባሕር ሰላም ምኳኑ ንዓና እውን የድልየና እዩ ናይ ኤርትራ ዲፕሎማሲ ምጥንካሩ ንዓና እውን የድልየና እዩ أفريقيا خب زلوا هاجراتن كأفريقيا وصع زلوا هاجراتن أزي قبل أن نحكي إلى زعبنا إيرترا دبلوماسي ملكت هذا زدوج مزلو أي تدوج مسلنبل أو أي الله خو خمس جيران أتو كم زوال أنا جالس لزي متشوت خالي صبغ صحف سب نخير رأس لزجبر مالتي مسكرتها سلازي تناي إيرترا دبلوماسي زلوا ودرجة نيتيبيا عبي سقات كوينوا زلوا تعانتو زولنايو نايلم مانو انجرا عينت كوينو صغيح نسألي من حواوي سم مجلس موصعون سكعزا أو يوم زوص حلو إرترا زلاتو ناي دبلوماسي درجة ايو كم زقورم زل زول امنة لنا عنون مالتي سئلنا حليفنا يغن كد زيبلنا بعال يو اي هنا كالوت هاجرات سر إرترا زنبرا مو سر تقرايون زنبرا ኢትዮጵያ ደግፈን ካሊ ደግፈን ዝኸዳ ዘሎ ሃገራት እውን ምስ ኣሜሪካ ዘለውን ረኽቢ ምስተን ካልኦት ናይ ሌፍት ዝበሃላ ሃገራት ዘለውን ረኽቢ ኣወንታዊ ዋላ ይኹን ናይ ኤርትራ ምጥንካር ይንኣስ ይብዛሕ ብዘየገድስ ናይ ህዝቢ ከምቱ ዝገልፅዎ ዘለው እቲ መንግስቲ እውን ፓርላማ ይሃልዎ ብዘየገድስ ንኤርትራውያን ዝምልከት ኮይኑ
ዲሞክራሲ ንምትእትታውን እቲ ሕዚ ዝኒሄ ናይ ዲፕሎማሲ ልምምድ ኣድላይ ስለ ዝኾነ በዚ ኣጋጣሚ በሪ ዘለዋ ነጥብታት እውን ኣይ ቲንክ ጥንክር ዝበላ እየን ንሰን እስኪ ፈርዋርድ ግበረን ክንሪአን እሞ ኣብ ግዚኡ ክንገብሮ ኢና በቲ ሚድያ ደረጃ ኣነ እውን ሎማዓንቲ እንኳ ኣብፅሐኩም ኢለ እንኳ ደስ በለኩም ኢለ ምን ኤርትራውያን ባይዞ መበል 35 ናጽነቶም ራሽያን ኣሜሪካን ጥራይ ይኮን ኣሜሪካ ያው ኣነ እውን ዶናልድ ትራምፕ ንስተይ ስለ ሸተት ዝብለና ዘሎ ኣብ የመን ብዕጦ ጉጅለ ሑቲ ኣብ ዝመሓደር ሞካ ዝበሃል ኣብ ዞባ ምዕራብ ተዓዝ ዝርከብ ከባቢ ኣብ መክፋፍ ዓሳ ተዋፊሮም ዝነበሩ የመናውያን ናብ ናይ ኤርትራ ክልማይ ድሕሪ ምእታዎም ብሓይሊ ባሕሪ ኤርትራ ኣብ ትሕቲ ቀይዲ ከም ዝኣተውን ንብረቶም ከም ዝተሃገረን ናይ ሑቲ ሰበስልጣን ኣብቲ ከባቢ ሓቢሮም እዞም ሰበስልጣን ሂቦሞ ኣብ ዘለዎ ሓበሬታ እቲ ፍጻሜ ኣብዚ ዝሓለፈ ቀረባ ሰዓታት ከም ዘጋጠመን እዞም የመናውያን ገፈፍቲ ዓሳ ድማ ኣብ ክልል ማያት የመን ይገፎ ኣብ ዝነበሩሉ ግዜ ብዘጋጠመ ሕማቅ ኩነታት ኣየር ተደፊኦም ናብ ናይ ኤርትራ ክልማያት ከም ዝኣተውን ብዙሕ ከይጸንሑ ድማ ብፈጣናት ጀላቡ ኣብ ሓለዋ ዝነበሩ ኣባላት ሓይሊ ባሕሪ ኤርትራ ኣብ ሓፂር ግዜ ብምምጻእ ኣብ ትሕቲ ቀይዲ ከም ዘእትዎምን ነቲ ሒዞሞ ዝነበሩ ንብረት ከምኡ ድማ ጀላብኦም ሃጊሮም ድማ ሓይሊ ባሕሪ ኤርትራ ነቶም የመናውያን ገፈፍቲ ዓሳ ካብ ናይ ኤርትራ ክልማያት ከም ዝወፁ ከም ዝገበርዎም ተገሊጹሎ እቲ ኣብቲ ከባቢ ዝርከብ በዓል ስልጣን ድማ ንማዕከናት ኣብ ዝሃቦ መግለጺ እቶም ናብ ክልማያት ኤርትራ ዝኣተው የመናውያን ገፈፍቲ ዓሳ ንብረቶም ምህጋሩ ነቶም ገፈፍቲ ዓሳ ብዘይ ዝኾነ ህይወቶም ዝመርሕሉ ሃብቶም ከም ዝተርፉ ከም ዝተገብረን እዚ ድማ ቁኑዕ ኣይኮነን ብምባል ኣብ ህይወት እቶም ገፈፍቲ ዓሳ ኣሉታዊ ጽልዋ ክህልዎ ይክብል ተቃዊሞ ከም ዝፍለጥ የመናውያን ገፈፍቲ ዓሳ በተደጋጋሚ ካብ ክልል ማያት የመን ሓሊፎም ናብ ናይ ኤርትራ ክልል ማያት ብምእታው ዓሳ ክገፉ ዝፍትኑ ኮይኖም ብዙሕ ግዜ ድማ ብሓይሊ ባሕሪ ኤርትራ ኣብ ትሕቲ ቀይዲ ክኣትውን ነገለ እዋን እውን ናብ ኤርትራ ተወሲዶም ኣብ ቤት ማእሰርቲ ንገለ ኣዋርሕ ክጸንሑን ተራእዮም እዮም ሕጂ ግን እዞም የመናውያን ገፈፍቲ ዓሳ ብሓይሊ ባሕሪ ኤርትራ ኣብ ዝተታሕዝሉ ንብረቶም ተሃጊሩ ካብ ናይ ኤርትራ ማያት ብሓንቲ ጃልባ ከም ዝምለሱ ከም ዝተገብረ ተገሊጹ ዘሎ ኤርትራ በተደጋጋሚ ነቲ ብወገን ኢትዮጵያ ዝመጽእ ዘሎ ንዓ ዝምልከት መግለጺታት ከምኡ ድማ ንኣፍ ደገ ባሕሪ ዝምልከት መግለጺታትን ካልእ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ዝሃቦ መግለጽን በዝምልከት መንገዲ ኣብ ሓዳስ ኤርትራ ኣብ ዝወፅእ ሓተታ ሂባቶ ኣብ ዘላ ግብረ መልሲ ነውፅእ ፖለቲካ ብልጽግና ብዝብል ኣርእስቲ ሕጂ እውን ፋሽን ብዝመስል ቅዲ ከም ፔንዱሎም ሰዓት ኣብዘን ዝስዕባ ክልተ ጫፋት እናተላግዐ ምንዋጽ ይቕጽል ኣሎ ብምባል ነቲ ሰልፊ ፖተምኪን ብምባል እትጽውዖ ሰልፊ ብልጽግና ኣብ ነውፅእ ከም ዘሎ ገሊጻ ኣብቲ ኣቕሪባቶ ዘላ ነጥብታት ድማ ልዕላዊ ኣፍ ደገ ባሕሪ ምርካብ ብዝብል ባዕላዊ ኣምር ንልዕሊ 2 ዓመት ዝቐጸለ ናይ ወራር ኣመትን ምትኹታኹን ወታደራዊ ዓቕሚ ከም ዘለካ ናይ ምርኣይ ገልጠምጠምን ብሓደ ወገን ንነፍስኻ ከም ዝተወጽዐ ግዳይ ውሽጣውን ገዳማውን ውዲታት ኣምሲልካ ምቕራብ በቲ ካልእ ወገን ኣብዚ ሳልስቲ ኣብ ዝተኻየደ ኣኼባ ቤት ምኽሪ ወከልቲ ህዝቢ ህውታታ ቀዳማይ ሚኒስተር ብልጽግና ደጊሙ ኣብዚ ዓውዲ እዚ ተኻይዱ ኣጋኖን ፋልሶ ድራማን ንጎኒ ገዲፍካ ሓቅን ጭብጥን ኣብ ዝኾነ እዋን ዝቕየር ኣይኮነን እቲ ዝሕዝን ዘየድልን ክውገድን ዝኽእል ወጥሪ ናይ ዞባ ሓላፍነት ብዝጎደሎ ፖሊሲ ሰልፊ ብልጽግና እናተናኸሰ ይቕጽል ኣሎ ኢላ ኤርትራ ሰልፊ ብልጽግና ኣብቲ ዞባ ዘምጽኦ ዘሎ ዘይምርግጋእ ብዝምልከት ኣቐሚጣቶ ኣብ ዘላ ነጥብታት ድማ ምስ ሱዳን ዘሎ ጉሉሕ ፍሕፍሕ ከም ሳዕቤን ናይቲ ብልጽግና ብትእዛዝ ገለ ግዳማውያን ሓይልታት ኣብ ቤንሻንጉል ጉሙዝ ኢትዮጵያ ናይ ሓይልታት ቁልጡፍ ደገፍ ወታደራዊ ማዓስከር ብምእንጋድ ኣብ ውሽጣዊ ጉዳያት ሱዳን ዝግበር ቀጥታውን ሓደገኛን ምትእታው ዝመጸዩ እዚ ጉዳይ እዚ ኩሉ ዝፈልጦ ዘዕለቕለቐ ሓበሬታ ይድሕሪ ምባል ኣብ ካልኣይ ነጥቢ ቅድሚ ገለ ዓመታት ሰልፊ ብልጽግና ምስ ሶማሊላንድ ብሰላሕታ ዝፈረሙ መዘከር ምርድዳእ እውን ካልእ ዘይሕጋዊ ሓላፍነት ዝጎደሎ ይድሕሪ ምባል ነቲ ዞባ ስግኣቱ ዘልዓለ ጎጎይ ስጉምቲ ነይሩ እውን ኢላ ቀፂላ ሰልፊ ብልጽግና ልኡላዊ ኣፍ ደገ ባሕሪ ብዝብሎ ናይ ባዕሉ ኣምር ንልዕሊ 2 ዓመትን ፈረቓን ብዝኾነ መንገዲ ወደብ ዓሰብን ገማግም ባሕሩን ምቁፅጻር ዝብል መርዛም ክልስተኛ ዘመተ ኣንጻር ኤርትራ ከካይድ ምጽንሑ ዝፍለጥ እዩ እንተቲ ብስምምዕ ፕሪቶርያ ዘይተሓጎሱን ንምፍሻሉ ዝሰርሑን ሓይልታት እናበለ ብቐጻሊ ዝጠቕሶ ጉዳይ ቁሉዕ ተንኮልዩ ብኣመላኻኽታ ኤርትራ ስምምዕ ፕሪቶርያ ውሽጣዊ ጉዳይ ናይ ኢትዮጵያ እዩ ምስዋእ
ተኣሲርካ ጌታቸው ረዳ ሕጂ ዝናዘዙ ዘሎ ሰልፊ ብልጽግና ኣዋርሕ ቅድሚ ምፍራም ስምምዕ ፕሪቶርያ ኣንጻር ኤርትራ ከኣልሞ ዝሃቀነ ውዲት ምዝካሮ ኣገዳሲ ኢላ መደምደምታ ድማ ብሒደት ቃላት ንምጥቕላል ህዝብታት ቀርኒ ኣፍሪቃ ብልቢ ዝብህግዎን ዝግብኦምን ዘላቒ ዞባዊ ሰላምን ርግኣትን ንምርግጋጽ ዝካየድ ጻዕሪ ብህቱትን ፋንታዝያውን ፖሊስታት ሰልፊ ብልጽግና የገዳዕ ምህላው ርኡይ ኢላ كمي توعلو كبرات تخاتاتلتنا إيرترا كم هاجر دحر ممسراتا بخمي زبالو عالم لخويان تغطتاتن اقاداتاتن حليفة اتم اقاداتات بحكي نماني مهاسيوم نمانبر منقست رحديوم عن نقانيقوم ولاس نخسات ترهز بيوم حانيقوم نلومي آب مدبنا كابش حنت شعات ميتنتيس عن حدن جميروك سابز حج زالنا لأوان بحبرات هاجراتن بولك هاجراتن ودباتن مالت كم أمريكان حبرت أوروبان قابل على إيرتراز تنبرو إقاداتات حقاوي تحستو من زسعابو قطبا وحاسيان بزرزر كنتن تنائنا إيرترا كم لولاوي تهاجر عب زحلفو أوانات كاب زرعيتهم إقاداتات اتي زلع على علم لخاوي إقادا اتي ببيت مخرج التحبرات هاجرات استبينه معك أبي نيرو اتقدم يوسانه بعسرة تشعته بعد شوعته زفلت عب تحساس كلتا شحنت شعتن كنبرن كله تنقو دما إيرترا نحلفات عطقات كجلة الشباب عب صومال تحجزالا كمون مس جيبوتي عب زنبرا نايدوب جيتشت سلاماو مفتحي أهابتلون بزبل كسي نيرو دحريو عب تحساس كلتا شحن عسرة حدن نتنا كلتا شحنت شعتن عامة مهرت الجدا بزبلت زترر عسران سلستن زصوع توسخو السانة تمحلاليفو بزح سب اقدا خبهالن كله نخول نقر زعاتو قطباوي معصو يمسلو طلق إلنا انترئينا يوغن اتومني حبرات هاقرات اقداتات عب سلستك اند نتبتات استحاصر يمنيرم اتقداماي اقدا اصوار كوينو ناب إيرترا زاتو يخون كاب إيرترا زواتس زخون عينت واتهادراو اصوار كم تانكتات تأيتن تتوكوستن ملو بملو تأجيدو نيرو اتخلقاي ناي قعزو اقداي እዚ ድማ ንገለ ላዕለዎት ሰበስልጣን መንግስትን ወተሃደራውያን መራሕትን ናብ ሃገራት ዓለም ከይገሹ ዝኽልክል ነይሩ እቲ ሳልሳይ ምእጋድ ሃብቲ ኮይኑ ናይቶም ዝተወሰኑ ውልቀ ሰባትን ትካላትን ኣብ ወፃኢ ሃገራት ዝርከብ ናይ ባንክ ሕሳባትን ሃብትን ንኸይንቀሳቐስ ዝዓግት ነይሩ ኣብ ጉዳይ ቁጠባዊ እገዳ እንተመፂና ውድብ ሕቡራት ሃገራት ኣብ ልዕሊ ኤርትራ ሙሉእ ቁጠባዊ እገዳ ማለት ከምቲ ኣብ ልዕሊ ኩባ ወይ ኢራን ዝተገብረ ዓይነት ማዕቀብ ኣይንበረን ኮይኑ ግን እቲ እገዳታት ንቁጠባ ኤርትራ ብቐጥታን ብዘይቀጥታን ብኸቢድ ዝሃሰዩ ቁጠባዊ መለክዒታት ሒዙ ነይሩ ንኣብነት ብናይ ማዕድን መዳይ እቲ ውሳነ ኩለን ሃገራት ዓለም ካብቲ ኤርትራ እተውፅኦ ማዕድናት ከም ወርቂ ጨው ኮፐር ዝርከብ ኣታዊታት ንወተሃደራዊ ዕላማ ከይውዕል ንምቁፅፃር ዘይቀጥታዊ ፀቕጢ ክገብራ ይእዝዝ እዚ ከዓ ነቶም ካብ ደገ ገንዘብ ሒዞም ንወፍሪ ዝብገሱ ናይ ወፃኢ ትካላት ናብ ኤርትራ ክመፁ ከለዉ ፍርሒ ከም ዝሓድሮም ገይሩ ብተወሳኺ እቲ ውሳነ ኤርትራ ኣብ ወፃኢ ሃገራት ካብ ዝርከቡ ዜጋታታ እትእከቦ ግብሪ 2 ካብ ሚእቲ ብፀቕጢ ክእከብ ከም ዘይብሉ ስለ ዝተወሰነ ስርዓት ግደፍ ነዚ ገንዘብ እዚ ንምእካብ ዝጥቀመሉ ዝነበረ ናይ ባንክ መስመራትን ኣሰራርሓ ኤምባሲታቱን ከፅብብን ክቕይርን ተገዲዱ እቲ ኣብዚ እዋን ከም ሕቶ ዝቐርብ ዘሎ ካብቶም እገዳታት ክንደይ ዝኾኑ ተላዒሎም ክንደይ ከተሪፎም ኣለዉ ዝብል እዩ ኣብ 2018 ኣብ መንጎ ኤርትራን ኢትዮጵያን ናይ ሰላም ስምምዕ ምስ ተፈረመ እቲ ዞባዊ ምስሕሓብ ሃዲዩ ሕቡራት ሃገራት ድማ ኤርትራ ምስ ኣልሸባብ ርክብ ከም ዘይብላ ዘረጋግፅ ፀብጻብ ምስ ቀረበሉ ብ14 ሕዳር 2018 ኩሉ ናይ 2009-2011 እገዳታት ኣልዒልዎ ስለዚ ካብ ወገን ሕቡራት ሃገራት ዝተረፈ እገዳ የለን ኮይኑ ግን ካልኦት ሓደስቲ እገዳታት ፀኒሖም ኣብ ዝባን ህግደፍ ክልጠፉ ተራእዮም ብሰንክቲ ኣብ 2020 ዝተወልዐ ኩናት ትግራይን ምእታው ሰራዊት ኤርትራ ናብ ትግራይን ሕቡራት መንግስታት ኣሜሪካ ኣብ 2021 ዓመተ ምህረት ሓደስቲ እገዳታት ኣንቢራ ንትካል ህግደፍ ንሬድሲ ትሬዲንግ ንሰራዊት ኤርትራ ንሰልፊ ህግደፍን ንገለ ላዕለዎት መራሕቲ ኤርትራን ዘጠቃለለ ብኣሜሪካ ዝተነብረ ናይ ቁጠባን ንብረትን እገዳታት ክሳብ ሕጂ ኣብ ስራሕ ይርከብ ሕብረት ኣውሮጳውን ብወገኑ ኣብ ወተሃደራዊ ምትሕብባር ዝተመስረተ እገዳታት ገይሩ እገዳታት ኩሉ ግዜ ዕላምኦም ፖለቲካውያን መራሕቲ ንምቕያር ወይ ባህርያቶም ንምእራም እዩ ዝበሃል
ኣባይታ ግን እቲ ዝኸበደ ማሰይቲ ንተራ ህዝቢ እዩ ዝልክም እገዳታት ንወፍሪ ከም መርዚኦም ሃገር ምስ እትእገድ ዓበይቲ ኩባንያታት ዓለም ገንዘበን ሒዘን ክመፃ ይፈርሓ ዓለም ለኻዊ ባንክታትን ትካላትን ምስ ኤርትራ ርክብ ክገብራ ስለ ዝፈርሓ ቁጠባ ሃገር ክፉት ክኸውን ኣይክእልን እዚ ድማ ናይ ስራሕ ዕድላት ከም ዘይፍጠር ይገብር ካልእ ጽልዋ ድማ ሕፅረት ናይ ወፃኢ ሸርፊ ማለት ሕፅረት ዶላር ወይ ዩሮ ይኸትል ሃገር ናይ ወፃኢ ሸርፊ እንተዘይብላ ሓደስቲ መድሃኒታት ናይ ህንፃ መሳርሒታትን ነዳድን ንምዕዳግ ዓብ ፀገም ይፈጥረላ በዚ ድማ ዋጋታት ፀዓትን መጓዓዝያን ኣብ ውሽጢ ሃገር ክውስኽ ምኽንያት ይኸውን መንግስቲ ዘለዎ ውሕድ እቶት ንወተሃደራዊ ዓቕሙን ንምክልኻልን ስለ ዘውዕሎ ንትምህርትን ጥዕናን ዝወፅእ ባጀት ይንኪ እዚ ኩሉ ቁጠባዊ ዕፅዋን ጉዱድ ወተሃደራዊ ኣገልግሎትን ድማ ንመንእሰያት ተስፋ ብምቑራፅ ብብዝሒ ካብ ሃገር ንኽስደዱ ሓደ ካብቶም ዓበይቲ ደፋእቲ ምኽንያታት ኮይኑ ኣብ ጉዳይ እገዳ ኤርትራ ክልተ ዓበይቲ ርእይቶታት ወይ ክልተ ኣጠማምታታት ኣለዉ መንግስቲ ኤርትራ እቲ እገዳታት ዘይሕጋዊ ፖለቲካዊ ውዲት ኣሜሪካን መሻርክታን ንኤርትራ ንምድኻምን ንምፅላምን ዝተኣልመ እዩ ይብል ንኹሉ ኣብ ውሽጢ ሃገር ዘሎ ቁጠባዊ ድኽመትን ሕፅረታትን ድማ ምኽንያቱ እቲ እገዳ ምዃኑ ይገልጽ በንጻሩ ከዓ ተንተንቲ ፖለቲካ ቁጠባዊ ውድቀት ኤርትራ ብሰንኪ እገዳታት ጥራሕ ዘይኮነስ ብሰንኪቲ መንግስቲ ዝኽተሎ ቁጠባዊ ፖሊሲታት ማለት ውልቃዊ ወፍሪ ክካየድ ዘይምፍቃድ ምቁፅጻር ባንክታት ጉዱድ ዕስክርናን ካልኦትን ምዃኑ ይከራኸሩ ቀፂሎም እውን እቲ እገዳ ንላዕለዎት ሰበስልጣን ጥራይ ዝዓለመ እምበር ንተራ ህዝቢ ዕለታዊ ምግብን መድሃኒትን ንኸይህልዎ ዝገብር ኣይኮነን ክብሉ የረድኡ ኤርትራ ካብ እዋን ነፃነታ ጀሚራ ብሰንሰለታውያን እገዳታት ዝሓለፈት ሃገር እያ እቲ ዝዓበየን ዝበርትዕን ናይ ሕቡራት ሃገራት እገዳ ኣብ 2018 ተላዒሉ እዩ እንተኾነ ግን ሕጂ እውን ምስ ኣሜሪካ ዘሎ ፖለቲካዊ ምስሕሓብ ሙሉእ ብምሉእ ኣይሃድአን መብዛሕትኦም እገዳታት ከም ፖለቲካዊ መሳርሒታት ዘገልግሉ እኳ እንተኾኑ እቲ ናይ መወዳእታ ዋጋ ዝኸፍል ግን እቲ መነባብርኡ ዝተሃስየን ብሰንኪ ቁጠባዊ ዕፅዋ ንቕድሚት ክስጉም ዘይከኣልን ተራ ህዝቢ ኤርትራ እዩ ስርዓት ግደፍ ነቲ እገዳ ከም ዕርዲ ስለ ዝጥቀመሉ ስለምንታይ ከምዚ ኣይግበርን ንምንታይ መንግስቲ ስራሕ ኣይሰርሕን ንዝብሉ ሕቶታት ስለ ዝተኣገድኩ ብምባል ከም ሽፋን ክጥቀመሎም ይረአ ከም ሓቂ እቲ ሕጂ ብኣሜሪካ ኣብ ልዕሊ መራሕቲ ህግደፍ ሰልፊ ህግደፍን ናይ ቁጠባ ትካላቱን ዝወረደ እገዳ ንመላእ ህዝቢ ኤርትራ ሓኒቑ ብምሓዝ ከምዘይንቀሳቐስ ዝገብር ዓይነት እገዳ ኣይኮነን ኣዝዩ ብዙሕ ነገር ክግበር እንተኻእለ እቲ ኣብ ኤርትራ ዘሎ ዝዓበየ እገዳ እቲ ስርዓት ህግደፍ ኣብ ልዕሊ ህዝቢ ኤርትራ ዝፀሓፎ ግናይ ናይ ቁጠባ ፖሊሲ እዩ ዝኾነ ኤርትራዊ ሓሳብ ሒዙ ፍልጠቱን ገንዘቡን ኣኪቡ ኣብ ዝኾነ ዓውዲ ክሰርሕ ኣይፍቀዶን እዩ ኩሎም መዓፁ ዕፅዋት እዮም ስለዚ እቲ ዘሎ ኣማራፂ ኣብ ካልኦት ሃገራት ኬድካ ወፍሪ ምክያድ እዩ ከምኡ ከዓ ይግበር ኣሎ ኤርትራውያን እውን ኣብ ኣፍሪቃ ካብቶም ዕውታት ኣውፈርቲ ኮይኖም ይንቀሳቐሱ ከም ዘለው ይፍለጥ ሎሚ ቀነ ኣሜሪካ ነዚ ኣብ 2021 ዘንበረቶ እገዳ ከተልዕሎ እያ ዝብል ዝተጨበጠ ምንጭ ዘለዎ ወረ ክስማዕ ቀኒ እዩ ቅድሚ መዓልቲ ነፃነት እቲ እገዳ እንተተላዒሉ ናይ ለብዘበን ጽምብል መዓልቲ ነፃነት ፍሉይን ድርብን ክኸውን እዩ ብዝብል ተስፋውን ብዙሓት ኣብ ደገ ዝነብሩ ደገፍቲ ምልካዊ ስርዓት ህግደፍ ናብ ኤርትራ ገይሾም ቀኒዮም ንኤርቲቪ ሓዊስካ ኩሎም ናይ ህግደፍ ናይ ፕሮፓጋንዳ መሓወራት እቲ እገዳ ከም ዝተላዕለን ኤርትራ ማሕዘ ኣሜሪካ ከም ዝኾነትን ክገልጹ ቀኒዮም እዚ ግን ውፁእ ሓሶት እዩ ነይሩ ብዘይካቲ ኣብ 2018 ዝተላዕለ ናይ ሕቡራት ሃገራት እገዳ ካልእ ዝተላዕለ እገዳ የለን ኢሳያስ እውን ልዕሊ 9 ሚእታዊት ናይ መዓልቲ ነፃነት መደርኡ ንኣሜሪካ ንምውቃስ እዩ ተጠቒሙሉ እቲ እገዳ ይቕፅል እዩ ዘሎ ወላ እንተተላዕለ እውን ለውጢ ኣይክህሉን እዩ ህግደፋዊ ስነ ሓሳብ ናይ ዕቤትን ልምዓትን ስለ ዘይኮነ እቲ ስርዓት ክሳብ ዘሎ ድኽነት ስደትን ቁጠባዊ ውድቀትን መናብርትና ክኾኑ እዮም